ሰላም ፍትዋት ተኸታተልትና ከመይ ጸንሑ ንሎሚና ባኹም ነብሎ መደብ ኣብ ጾታዊ ርክብ ንነዊሕ ደቓይቕ ክንጸንሕን ቀልጢፍና ንከይነፍስስን ዝገብሩና 10 ውጽኢታዊ ምኽርታት እዮም ክሳብ መወዳእታ ሓቢርኩምና ጽንሑም ኣብ ጾታዊ ርክብ ንንውሕ ዝበለ ደቓይቕ ምጽናሕ ኣብ መንጎቶም መጻምድቲ ጥንኩር ርክብ ንክምስረት ካብ ምግባር ብተወሳኺ ክልቲኦም መጻምድቲ ዕጋበት ንክረኽቡ ዕድል ይፈጥር እዩ። ቀልጢፍካ ምፍሳስ ወይ ስምዒትካ ዘይምቁጽጻር ግን ትሑት ርእሰ ምትእምማን ንክህልወካ ካብ ምግባር ብተወሳኺ ኣብ ፍቕራዊ ርክባትካ ጸገም ይፈጥር እዩ። ስለዚ ኣብ ትፍጽምዎ ጾታዊ ርክብ ንንውሕ ዝበለ ደቓይቕ ንክትጸንሑን ምስ መጻምድትኹም ሕጉስ ናይ ወሲብ ህይወት ንክህልወኩምን እንተደሊኹም ስዒቦም ዝቐርቡ 10 ብመጽናዕቲ ዝተደገፉን ውጽኢት ዝተረኸቦምን ምኽርታት ኣድምጾም። ቀዳማይ ናይ ኬገል ንጥፈታት ተለማመድ። ናይ ኬገል ምንቅስቓስ ክልቲኦም ጾታታት ኣብ ጾታዊ ርክብ ዝሐሸ ወነ ንክህልዎም ዝገብር እዩ። ምንቅስቓስ ኬገል ንመተንፈሲ ኣካላት ዝሕዙ ነገራት ንምክልኻልን ጨዋዳታት ንክጥንክሩ ንምግባርን ሓጋዚ ብምዃኑ ብቕልጡፍ ንከይነፍስስን ዝሐሸ ናይ ምፍሳስ ቁፅፅር ንክህልወናን ዝገብር እዩ። ካብዚ ብተወሳኺ ኣብ ከባቢ ምሕኩልትና ዝርከቡ ጨዋዳታት ንክጥንክሩን ኣብ እዋን ጾታዊ ርክብ ዝህልወና ብቕዓት ንክውስኽን ዝገብር እዩ። ብዛዕባ ምንቅስቓስ ኬገል ዝሐሸ ኣፍልጦ ንክህልወኩም እቲ ቪድዮ ተዓዘቡ። ካልኣይ ቅድሚ ጾታዊ ርክብ ንዝግበሩ ተግባራት ትኹረት ግበር። ቅድሚ ጾታዊ ርክብ ዝግበሩ ነገራት እቲ ስምዒት ቀሲሉ ንክለዓልን ነዊሕ ወሲባዊ ርክባት ንክህልውን ጠቐምቲ መንገድታት እዮም። ጾታዊ ርክብ ብልዕቲ ወዲ ተባዕታይ ናብ ርሕሚ ጓል ኣንስተይቲ ምእታው ጥራይ ኣይኮነን፣ ቅድሚኡ ተግባራዊ ክግበሩ ዝግብኦም ነገራት ኣለዉ። ንሳቶም ድማ ነቲ ጾታዊ ርክብ ዝተናውሐ ንክኸውን ዝሕግዙ እዮም። ስለዚ ኣብ ምስዓም ኣብ ምንክኻእን ኣብ ካልኦት ኣፋዊ ንጥፈታትን ግዜ ምሕላፍ ስምዒትካ ቀልጢፉ ንከይመጽእን ዘርእኻ ብቕልጡፍ ንከይፈስስን ይሕግዝ እዩ። ሳልሳይ ናይ ጅምረ ቋርጽ ቴክኒክ ተጠቐም። እዚ ሜላ ትጥቀመሉ ጾታዊ ርክብ ኣብ ትፍጽመሉ እዋን ስምዒትካ ወይ ድማ ዘርእኻ ከም ዝመጸ ኣብ ዝተሰምዐካ ሰዓት ነቲ ፍጥነት ምቕናስ ወይ እውን ነቲ ጾታዊ ርክብ ንግዚኡ ምቁራጽ ማለት እዩ። እዚ ሜላ እቲ ጾታዊ ርክብ ከም ብሓዱሽ ንክትቆጻጸሮን እቲ ንክፈስስ ተቓሪቡ ዝነበረ ዘርኢ ንክጸንሕን ክሕግዘካ እዩ። ስለዚ ነቲ ጾታዊ ርክብ ምስ ጀመርካ ዕጋበት ንምርካብ ኢልካ ምፍጣን ኣየድልየካን እዩ። ነቲ ርክብ ጅምረ ቋርጽ እናበልካን ዝተፈላለዩ ኣቀማምጣ ጾታዊ ርክብ እናተጠቐምካን እቲ ጉዕዞ ርክብ ነዊሕ ደቓይቕ ከም ዝጸንሕ ክትገብሮ ትኽእል ኢኻ። እዚ ድማ ነቲ ቀልጢፉ ክመጽእ ዝበለ ዘርኢ ንክተጽንሖን ንክትቆጻጸሮን ክሕግዘካ እዩ። ራብዓይ ቅድሚ ጾታዊ ርክብ ግብረ ሕቡእ ግበር። ንዝተወሰነ እዋን ጾታዊ ርክብ ከይገበርካን ከይፍሰስካን እንተጸኒሕካ ጾታዊ ርክብ ኣብ ትፍጽመሉ እዋን ስምዒትካ ቀልጢፉ ክመጽእን ቀልጢፍካ ንክተፍስስን ከገድደካ እዩ። ነዚ ንምክልኻል ግን እቲ ቀንዲ መፍትሒ ቅድሚ ጾታዊ ርክብ ኣቐዲምካ ግብረ ሕቡእ ምፍጻም እዩ። ጾታዊ ርክብ ቅድሚ ምፍጻምካ ዝተወሰኑ ሰዓታት ቅድም ኢልካ ግብረ ሕቡእ ምፍጻም ኣብ እዋን ጾታዊ ርክብ ንዝህልወካ ህንጡይነት ስምዒት ክቕንስን ስምዒትካ ናይ ምቁጽጻር ክእለት ንክውስኽን ይገብር እዩ። እዚ ድማ ኣብ እዋን ጾታዊ ርክብ ቀልጢፍካ ንከይተፍስስን ስምዒትካ ቀሲሉ ንክመጽእን ክሕግዘካ እዩ። ሓምሻይ ልምድታትካ ንኹነታት ጥዕናኻ ስለ ዝጸሉ ትኹረት ግበረሉ። ጥዕናኻ ዝተሓለወ እንተዘይኮይኑ ጥዕና ዘለዎ ጾታዊ ርክብ ክህልወካ ዘይሕሰብ እዩ። ምክንያቱ ጥዕናን ጾታዊ ርክብን ዝተተሓሓዙ ስለ ዝኾኑ። ስለዚ መጠኑ ዝሓለፈ ረጉዲ፣ ምትኻኽ ሽጋራ፣ ኣልኮላዊ መስተ ጠጠው ንምባል ወይ ንምቕናስ ጸዓር። እዞም ወልፍታት ናይ ደም ጸቕጢ ከስዕቡን ናብ ብልዕቲ ጉዕዞ ዝገብር ደም ጉዕዞኡ ንክጽለው ክገብሩ ይኽእሉ እዮም። ኣብ ጾታዊ ርክብ ጸገም ንከየጋጥመካን ናይ ጾታዊ ርክብ ተግባርኻን ክመሓየሽን እዞም ዝስዕቡ ነገራት ተግባራዊ ግበር። ዝተመጣጠነ ኣመጋግባ ተኸተል። ኣትክልቲ፣ ፍሩታን ፕሮቲን ዝሓዙ ምግብታትን ተመገብ። ጭንቀት እትቆጻጸረሉ ቴክኒክ ተለማመድ። ሽጋራ ምትኻኽ ኣቋርጽ። እትወስዶ ናይ ኣልኮል መጠን ቀንስ። ልምምድ ስፖርት ኣዘውትር። ሻድሻይ ርጉድ ዝበለ ኮንደም ተጠቐም። ስምዒቶም ቀልጢፉ ዝመጽእ ሰባት ርጉድ ዝበለ ኮንደም ዝጥቀሙ ስምዒቶም ቀልጢፉ ንከይመጽእ ከም ዝሕግዞም እዩ መጽናዕትታት ዘመላኽቱ። ርጉድ ዝበለ ኮንደም ምጥቃም ኣብ እዋን ጾታዊ ርክብ ንብዝሕ ዝበለ ደቓይቕ ንክንጸንሕ ልዑል ሓገዝ ከም ዝገብር እዩ ኣብቲ ዓውዲ መጽናዕቲ ዝገበሩ ሰሞያ ዝሕብሩ። ሻብዓይ ዝተፈላለዩ ናይ ጾታዊ ርክብ ኣገባባት ተጠቐም። ምስ መጻምድትኻ ጾታዊ ርክብ ኣብ ትፍጽመሉ እዋን ዝተፈላለየ ናይ ጾታዊ ርክብ ኣገባባት ወይ ድማ ኣቀማምጣን ክትጥቀሙ ግበር። እዚ ምግባርካ ኣበይ ናይ ስምዒትካ ቀልጢፉ ይመጽእ ኣበይ ናይ ቀሲሉ ይመጽእን ክትፈልጥ ክሕግዘካ እዩ። በቲ ዝረኸብካዮ መደምደምታ መሰረት ድማ ኣብቲ ዝሐሸን ክትጸንሕ ዝገብረካ ኣገባብ ጾታዊ ርክብ ትኹረት ግበር።
ሻምናይ ናይ ምጽማቕ ቴክኒክ ተጠቐም። እዚ ምስተብ ቁጥር 3 ዝተጠቐሰ ናይ ጅምረ ቋርጽ ሜላ ዝመሳሰል እዩ። ጸታዊ ርክብ እናፈጸምካ ስምዒትካ ምስ ዝመጽእ ነቲ ጸታዊ ርክብ ብምቁራጽ ኣብ ትሕቲ ርእሲ ብልዕቲ ቀሰቢልካ ጽቕጥ ምስ ተብል እቲ ጫፍ በፂሑ ዝነበረ ስምዒት ንክቕንስ ይገብር እዩ። ከምኡ'ውን ጸታዊ ርክብ ከም ብሓድሽ ንምጅማር ሓፂር ዕረፍቲ ንክትረክብ ክሕግዘካ እዩ። እዚ ድማ ዘርእኻ ከይፈሰሰን ክጸንሕ ዝገብር ሜላ እዩ። ታሽዓይ ምዝርራብ ቁልፊ እዩ። ኣብ መንጎ መጻምዲ ክፉትን ሓቃውን ዝርርብ እንድሕር ሃልዩ እቲ ዝፍጽምዎ ጸታዊ ርክብ ምምሕያሽ የርኢ እዩ። ምኽንያቱ ብዛዕባ ዝደልይዎን ዘሐጉሶም ነገርን ንክዘራረቡ ስለ ዘኽእሎም። ነዚ ድማ እዩ ብዛዕባ ጸታዊ ርክብ ብዘይስክፍታ ዘውግዑ መጻምድቲ ዝሐሸ ናይ ወሲብ ህይወት ከም ዘለዎም መጽናዕትታት ዘመላኽቱ። ስለዚ ዝጥዕምን ግዘን ቦታን መሪጽኻ ካብ ጽዕንቶ ነፃ ዝኾነን ሓቃውን ዝርርብን ምስ መጻምድትኻ ካይድ። ክልቲኹም እንታይ ከም ዘሐጉሰኩም ምዝርራብኩም ኣብ ጸታዊ ርክብ ዘለኩም ርድኢት ንክሰፍሕን ናይ ጸታዊ ርክብ ኬሚስትሪኹም ንክመሓይሽን ክሕጉዘኩም እዩ። እዚ ድማ ንክትፍታሕታሕን ቀልጢፍካ ንክተፍስስ ዝገብሩኻ ነርቭታት ንክቕንሱን ክሕግዘካ እዩ። 10 በዓል ሞያ ንምዝርራብ ፈትን። እዞም ልዕል ኢሎም ዝተገለጹ ሜላታትን ቴክኒካትን ተጠቒምካ ለውጢ እንድሕር ዘይረኺብካሉ በዓል ሞያ ጥዕና ምዝርራብ ከድልየካ እዩ። ምናልባት ካልኦት ክጠቕሙካ ዝኽእሉ ቴክኒካትን ጥዕናዊ ምኽርታትን ክህቡካ ይኽእሉ እዮም። ካብዚ ብተወሳኺ ናይ ጸታዊ ርክብ ብቕዓትካን ጻንሒትካን ንምውሳኽ ዝሕግዙ መድሓኒታት ክእዝዙልካ ይኽእሉ እዮም። ኣብ ጾታዊ ርክብ ንንውሕ ዝበለ ደቓይቕ ምጽናሕ ኣብ መንጎቶም መጻምድቲ ዝሐሸ ቅርበት ንክህሉ ካብ ምሕጋዝ ብተወሳኺ እቶም መጻምድቲ ኣብ እዋን ጾታዊ ርክብ ዕጋበት ንክረኽቡ እኹል ዝኾነ ግዜ ንክህልዎም የኽእል እዩ። ስለዚ ኣብ ናይ ጾታዊ ርክብ ህይወትኩም ቀልጢፍካ ናይ ምፍሳስ ጸገም ኣለኩም እንድሕር ኮይኑ ነዞም ቅድም ኢሎም ዝተዘርዘሩ ነጥብታት ተግባራዊ ብምግባር ካብቲ ጸገም ንክትወፁ ፈትኑ። ክቡራት ተኸታተልትና ቅድመ መደብና ምዛምና ሓደ ፍጻመ ናባኹም ኣቢልና ክንፍለየኩም። ብ1992 ዓ.ም ፈረንጂ ኣብ ሕቡራት መንግስታት ኣሜሪካ ግዛኣት ቴክሳስ ዩኤል ሬነ ቫልደዝ ዝተባሃለ መንእሰይ ካራ ሒዙ ንሓንቲ ጓል ኣንስተይቲ ብምፍርራሕ ምስኡ ጾታዊ ርክብ ክትፍጽም ሓተታ። ሽዑ ንሳ ሕቱእ ስጋዊ ርክብ ካብ ኮነ ካብ ዘይተደለየ ጥንሲ ወይ ሕማም ንምድሓን ኣጥቃዕኣ ኮንደም ተጠቒሙ ስጋዊ ርክብ ክፍጽም ለመነቶም። ቫልደዝ ኮንደም ከም ዘይብሉ ምስ ነገራ ድማ ኣብ ቦርሳ ሒዛቶ ዝነበረት ኮንደም ሃበቶሞ ስጋዊ ርክብ ፈጸሙ። ድሕርቲ ፍጻመ እታ ጓል ኣንስተይቲ ናብ ሕጊ ስለ ዘመልከተት ቫልደዝ ኣብ ትሕቲ ቀይዲ ኣተወ። ድሕሪ ምርመራ ድማ እቲ ጉዳይ ናብቶም ሱር ነገር ሰሚዖም የኽስስ ድዩ ኣይኽስስን ውሳነ ዝህቡ ኣኽበርቲ ሕጊ ቀረበ። እንተኾነ እቶም ኣኽበርቲ ሕጊ ንቫልደዝ ዘኽስስ የብሉን ብምባል ነጻ በልዎ። ቫልደዝ ነጻ ዝተባሃለሉ ምኽንያት እንተቕርቡ ድማ እታ ጓል ኣንስተይቲ ስጋዊ ርክብ ምስ ተሓተተት ብኮንደም ክፍጸም ምሕታታን ናይ ባዕላ ኮንደም ኣውፂኣ ምሃባን ነቲ ስጋዊ ርክብ ፍቓደኛ ምንባራ ዘመላኽቱ እዩ ክብሉ እዮም ኣብ መደምደምታ በፂሖም። እንተ ደኣ ብዕድመ እኽልቲ ጓል ኣንስተይቲ ብድሌታ ወይ ብፍቓዳ ምስ ወዲ ተባዕታይ ስጋዊ ርክብ ፈጺማ ዓመፅ ክበሃለ ይከኣልን እዮም ኢሎም። ድሕርቲ ፍርዲ ግን ህዝቢ ኣብ ብዙሓት ከባቢታት ናዕበል ኢሉ። ቫልደዝ ንጹህ ዘይኮነ ገበነኛ እዩ ክብል ይቆጥዑ ገሊጾም። በቲ ዝተለዓለ ናዕቢ መሰረት ድማ እቲ ጉዳይ ብኻልኦት ኣኽበርቲ ሕጊ ዳግማይ ከም ዝረአ ተገበረ። ኣብቲ ጉዳይ ናይ መርትዖ ወይ ናይ መረዳእታት ጸገም ኣይነበረን። እቲ ፍጻመ ብክልቲኦም ወገናት ምክሕሓድ ኣይነበሮን። እቶም ፍጻመታት ከመይ ትርጎሙ ጥራይ ነይሩ እቲ ሕቶም። ስለ ዝኾነ ድማ ኣብቲ ዳሕረዋይ ዳይነት ድሕሪ ናይ 2 ሰዓት ክርክር ቫልደዝ ገበነኛ ከም ዝኾነ ኣብ ውሳነ ተበፂሑ ን40 ዓመታት ክእሰር ድማ ተፈሪድዎ። ፍትዋት ተኸታተልትና እዚ ፍጻመ ከመይ ትርእይዎ? እታ ጓል ኣንስተይቲ ድሕሪ ጾታዊ ርክብ ክመጻን ዝኽእል ሕማምን ዘይተደለየ ጥንስን ንምክልኻል ክትብል ናይ ባዕላ ኮንዶም መሃባ ነቲ ጾታዊ ርክብ ፍቓደኛ ከም ዝኾነት ጌርካ ምውሳድ ፍትሓዊ እዩ ዶ ትብሉ? ሓሳብኩም ኣቕምጡልና። እምበኣርከስ ክቡራት ተኸታተልትና ንሎሚ ሒዝናልኩም ዝቐረብና መደብ እቲ ክትከታተልዎ ጸናሕኩም ይመስል። ኣብ ቀጻሊ ኣብ ዝተፈላለዩ ዛዕባታት ዘድህቡ መደባት ሒዝናልኩም ክሳብ ንመጽእ ንቻናልና ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብ ኩኑ። እቲ ዝቐረበ መደብ ንኻልኦት ንክባጻሕ ከምኡ'ውን ንዕብየት ቻናልና ሓጋዚ ስለ ዝኾነ ላይክን ሼርን ምግባር ኣይትዘንግዑም። ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ዘለኹም ወጠጥ ጥዕሙና ተመነና ንፍለየኩም ሰላም።